እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ መጽሓፍን ምሕደራን ታሪኽን ዘተኮረ ክኸውን እዩ። መሪጽናዮ ዘለና መጽሓፍ ድማ ቀጻሊ ዕቤት ንንግዳውያን ትካላት ዝመርሕ ኣካይዳ ዝብል ትሕዝቶ ዘለዋ እያ። እዛ መጽሓፍ እዚኣ ብኣቶ ግርማይ ኣብርሀ እያ ተደሪሳ። ኣቶ ግርማይ ኣብርሀ ሓደ ካብ ገዳይም ተጋደልትን ነዊሕ ዓመታት ኣብ መጓዓዝያ ብዝተፈላለየ ጽፍሒ ዝሰርሐን ኣካያዲ ስራሕ ዓንበርበብ ሸር ካምፓኒ ብምዃን ድማ ካብ 1992 ክሳብ እዚ እዋን እዚ ዝሰርሕ ዘሎ ኣካያዲ ስራሕ እዩ። ነዊሕ ዓመታት ኣብ መጓዓዝያ፣ ኣብ ቤት ጽሕፈታት ኮሚሽን ናይ መጓዓዝያ ከም ጸሓፊ ብምዃን እውን ነዊሕ ስለ ዝሰርሐ፣ ንተመኩሮናን ተመኩሮ ምሕደራን ኣዛሚዱ ታሪኽና ብምሕደራ ከመይ ይግለጽ፣ ምሕደራ ከ እንታይ እዩ፣ እቶም ኣብ ምሕደራ ዘጋጥሙ ብድሆታት ብኸመይ ትፈትሖም፣ ምሕደራ ንብረት፣ ምሕደራ ቤት ዕዮ ካልእን ዝብል ብዝርዝርን ብዓሚቑን ኣቕሪብዎ ኣሎ። እዚ ተመኩሮ እዚ ብዘይካ ናትና ካይዘን ዝተባህለ ፍልስፍና ናይ ጃፓን ድሕሪ ካልኣይ ኲናት ዓለም ከመይ ገይሩ የዕዊትዎም፣ ቶዮታ ብኸመይ እዩ ተዓዊቱ፣ እዚ ዕዉት ተመኩሮታት ምስ ናህና ባህልን ኣነባብራን ታሪኽን ክብርታትን ኣተኣሳሲርና ከመይ ጌርና ካብ ወለዶ ናብ ወለዶ ነተኣሳስሮ፣ ነፍሲ ወከፍ ዜጋ ገዛእ ርእሱ ከመይ ገይሩ ይሃንጽ፣ ብዓቢኡ ድማ ከም መወከሲ ተገልጊሉ በቲ ሓደ ታሪኽ በቲ ካልእ ድማ ተመኩሮታት ዝቐስመላ ዓባይ መጽሓፍ እያ። 408 ገጻት ዝሓዘት እያ። ኣብ ሸውዓተ ምዕራፋት እውን፣ ኣብ 11 ምዕራፋት፣ ኣብ ሸውዓተ ምዕራፋት ተኸፋፊላ ዝተፈላለየ ንኡሳን ኣርእስታት ዘቕረበት እያ። ብዘይካዚ ድማ ንነፍሲ ወከፍ ምንጪ ሓበሬታ መሕተታት ብምዝርጋሕ ዘቕረቦም፣ ብዘይክኡ እውን መሕተታት ብምድላው ዘቀናበረ ዓባይ መጽሓፍ እያ። ዝሓለፈ ዓመት እያ ናብ ህዝቢ ቀሪባ። ምክትታልኩም ብምዕዳም ድማ ናብ መደብና ክንሰግር ኢና። ኣቶ ግርማይ፣ መጀመርያ ተመኩሮኻ ናይ ስራሕ ምስ ተመኩሮኻ ናይ ገድሊ ምስ ታሪኽ ኣተኣሳሲርካ ከምዚ ዓይነት መጽሓፍ ብምስንዳእካ እንኳዕ ሓጎሰካ ክብለካ ፈቱ። ብምቕጻል ብዛዕባ እዛ መጽሓፍ ስለምንታይ ዝብል ከገድሰና እዩ። ስለምንታይ ከ ብኸምዚ መልክዕ? ኣዝየ የመስግን። ከም ዝበልካዮ ነዛ መጽሓፍ እዚኣ ክጽሕፍ ዘገደደኒ ምኽንያት ዝተፈላለየ ምኽንያታት እዩ። ሓደ ምስ ክውንነትና ብምዝማድ መጽሓፍ ናይ ምሕደራ ክትብል ከለኻ ኣዝዩ ሰፊሕ እዩ። ነዚ ሰፊሕ ምሕደራ ኣብ ሓንቲ ንእሽተይ መጽሓፍ ክትጽሕፍ ኣሸጋሪ እዩ። ኣነ ግን ኣብ ምንታይ ኣተኲረ? ኣብቲ ምስ ክውንነትና ብምዝማድሲ ከመይ ገይሩ ኣብዚ ክንጥቀመሉ ንኽእል ካብ ዝብል ተበግሶ እየ ነዚ ስጉምቲ እዚ ወሲደ። እቲ ኣብ ክውንነትና እንተመጺና ንኣብነት ሕጂ ታሪኽ ህዝባዊ ግንባር ክድህስሶ ፈቲነ። ህዝባዊ ግንባር ሓርነት ኤርትራ ታሪኽ ናቱ ታሪኽ ዓወት እዩ። ህዝባዊ ግንባር ሓርነት ኤርትራ ነዚ ሓያል ጸላኢ ምስ ዝራየቱ ክስዕሮ ዝኸኣለ ናቱ ፍሉይ ቅዲ ብጀካ እቲ ፍትሓዊ ቃልሲ ምዃኑ ፍሉይ ቅዲ ምሕደራን ብቑዕ ምሕደራን ስለ ዝነበሮ እዩ። እዚ ቅዲ ምሕደራ እዚ እንተደይጥቀም ነቲ ሓያል ጸላኢ ምስ ኩሉ ዘራየቱ ክስዕሮ ኣይከኣለን። ስለዚ ህዝባዊ ግንባር ነዚ ቅዲ ምሕደራ ዝጥቀመሉ ዝነበረ እሞ ብግብሪ ዝተዓወትናሉ፣ ሕጂ ከመይ ብዓይነት ስነ ፍልጠታዊ ምሕደራ ብኸመይ ክንትግብሮ ንኽእል ብክልተ ዕላማታት እዩ። ሓደ ብኸመይ ኣብቲ መዓልታዊ ህይወትና ወይ ኣብ ትካላትና ክነመሓድር ድዩ፣ ሒዝናዮ ዘለና ጉዕዞ ንክንቅጽል ድዩ፣ እቲ ዝተጠቐመሉ ብልሓት፣ እቲ ዝተጠቐመሉ ኣገባብ፣ እቲ ዝተጠቐመሉ ጥበብ ብኸመይ ኢለ ክድህስሶ ፈቲነ። ሕጂ ክልተ ነገር ንምውቃዕ እዩ። ሓደ ነቶም መንእሰያት ተምሳጥ ንምፍጣር እዩ። ህዝባዊ ግንባርሲ ማዕረ ክንደይ እዩ ተዓዊቱ? ምዕቡል ታሪኽ ስለ ዘለና። ካልኣይ ከኣ ታሪኽና ብኸምዚ ኣብ ስነ ፍልጠታዊ ምሕደራ እቲና እንድሕር ተጠቒምናሉስ ክሰጋገር ይኽእል እዩ ካብ ዝብል ተበግሶ ሓደ እዚ እዩ። ካልእ ምሕደራ ሞያ እዩ። ነዚኣ መጽሓፍ እዚኣ ካልኣይ ክሳይ ምሕደራ ሞያ እዩ። ሞያ ስለ ዝኾነ ከኣ ከም ሞያ ክስርሓሉ ኣገዳሲ እዩ። እቲ ሳልሳይ ነዚ ክጽሕፍ ዘደረኸኒ እንታይ እዩ? ባህልን ልምድን ሕብረተሰብና ኣዝዩ ምዕቡል እዩ። ምዕቡል ዝኾነ ባህሊ ኣለና። እዚ ምዕቡል ዝኾነ ባህልና ኦፍኮርስ ስነድ እዩ፣ ይትረኽ እዩ፣ ብግብሪ ካብ ወለዶ ናብ ወለዶ ሓልፍ እዩ። ግን ብዓይኒ ስነ ፍልጠታዊ ምሕደራስ ብኸመይ ክንጥቀመሉ ንኽእል ክስታይ ምግባር እዩ። እቲ ካልእ እንታይ እዩ? ኣብ ሃገርና ጥበብን ምሕደራን ኣሎ። ምዕቡል ዝኾነ ጥበብን ምሕደራን ኣሎ። እዚ ጥበብን ምሕደራን ብተመክሮ ኹን ብትምህርቲ ዝመፀ እዩ። ሕጂ እዚ ኣለና፣ ኣብ ኤርትራ እዚ ጸጋ እዚ ኣለና። እዚ ሕጂ ጽሒፈዮ ዘለኹ ኣነ ሕጂ ከም መተካእታ ናይቲ ነካይዶ ዘለና ምሕደራ፣ ዘለና ጥበብን ምሕደራን ዘይኮነስ፣ ከም መመላእታ ኮይኑስ ከገልግል ይኽእል ካብ ዝብል ተበግሶ እዩ። ካልእ ግብራዊት ምስ ክውንነትና ዝሰማማዕ። ብጀካ እዚ እውን፣ ኣነ ኣጋጣሚ ካብ ዓንበርበብ እየ ዝሰርሕ ዘለኹ። ካብ 92 ስጋ ሕጂ ናብኡ ኣለኹ። ዓንበርበብ ጽቡቕ ኣጋጣሚ ኮይኑ ናይ ሰለስተ ኩባንያታት ወኪል እዩ። ናይ ኩባንያ ቶዮታ፣ ኩባንያ ያማሃ፣ ኩባንያ ኮማሱ። ካብኦም ዝወረስናዮ ብዙሕ ተመክሮታት ኣሎ። ነቲ ዝወረስናዮ ተመክሮስ ብግብሪ ብዝስክ ብኸመይ ዓንበርበብ ንበይና ጥራይ ፈሊጣቶ ትም ክትብል ኣብ ክንዲ ምባልሲ ኣብቲ ሕብረተሰብና ንክሰግር። ካልእ ጽቡቕ ኣጋጣሚ ኮይኑ ከም ወኪል ናይ ቶዮታ ኢና ዘለና። ኩባንያ ቶዮታ ከዓ ናይ 88 ዓመት ተመክሮ ኣለዎ። እቲ ንሳቶም ዝጥቀምሉ ኣገባብ ምሕደራ ኣብዚ ከዓ ኣብዚ ንግዳውያን ትካላትናስ ብኸመይ ክጥቀማሉ ክእላ? ኮታ ደሚርካ ደሚርካ ጉዲልካ ኩሉ ሻዕ እቲ ምሕደራ ኣብ ዕቤት ናይ ትካል፣ ኣብ ዕቤት ናይ ሃገር ምቕሉል ተራ ክህልዎ ስለ ዝኽእል ነዚኣ ምርኩስ ብምግባር እየ ከም መወከሲት ኢለ ጽሒፈያ ዘለኹ። ጽቡቕ። ኣገባብ መጽናዕትኻ፣ ምርምርካ፣ ዝተጠቐምካሉ መወከሲታትከ ከመይ ነይሩ? ሕጂ ብዙሕ ኢኻ ዘርጊሕካ ዘለኻ። ምናልባት ሕጂ ኣብቲ ቀዳማይ ክፋል እውን፣ እዛ ድሕሪ ናጽነትሲ ብብዙሕ መገዲ ክትግለጽ ትኽእል ሳዋ ከም ሓንቲ ኩርናዕ ኣምጺኻ ኣለኻ። ምስ ናይ ገድሊ ከኣ ተኣሳሲርካ፣ ኣብኡ እውን ንኮሎኔል ደበሳይ ግደ እውን ቃለ መሕተት ኣግቢርካ ኣለኻ። እስኪ ክሳብ ክንደይ ባይታ ዝወረደ መጽናዕቲ ኣካይድካ? መጀመርያ ኩሉ ሻዕ ዝኾነ ነገር ክትገብር ከለኻ ናብ መን እዩ ዕላማኻስ ከተነጽር ኣለካ። ንመን እዩ እቲ ዝጸሓፍ ዘሎስ ንመን እዩ? ስለዚ ኣነ ሕጂ ንንግዳውያን ትካላት ኢለ እየ ከም ታርጌት መጀመርያ ወሲደ። ንግዳውያን ትካላት ሕጂ እሳተን ኣበይ ኩነታት ኣለዋ ከይፈለጥካ ስኢልካ መጽሓፍ ጽሒፍካ ክትዝርግሕ ፌር ኣይኮነን። ስለዚ እንታይ ኣለዎም እንታይ የብሎምን ክፈልጥ ኣለኒ። ነዚኣ ምርኩስ ብምግባር ናብ 26 ትካላት ኢንተርቪው ኣግቢረ። ምናልባሽ ኢንተርቪው ከተግብር ክትከይድ ከለኻ ንሓደ ኣካያዲ ስራሕ ከምዚ ዶ ትገብር፣ ከምዚ ዶ ትገብር ኢልካ ክትፍትሾ ኣዝዩ ከቢድ እዩ። ምክንያቱ ትፍትሾ ኣለኻ፣ ውሽጢ ኣቲኻ ትፍትሾ ኣለኻ ማለት። ግን ናይ ግድን ካልእ ምርጫ ኣይነበረንን፣ ክኣቱ ነይርኒ። ብኡ መሰረት ነቶም ኣካየድ ስራሕ ዕላማ ናይቲ መጽሓፍ እንታይ እንታይ ምዃኑ፣ ኮንፊደንሻል ምዃኑ ምስ ሓበርኮም ነጻ ዝኾነ መልስታት ሂቦምኒ። ምክንያቱ እንታይ ኣለዎም እንታይ የብሎምን ክፈልጥ ኣለኒ፣ ንዕኦም ታርጌት ስለ ዝኾነ። ካልእ ዋላ ኣብቲ ናይ ታሪክ እንድሕር መጺና እውን እቶም ሰብ ውዕሎ፣ ኣነ ኣብቲ ገድሊ ነይረ ብዓብዩ፣ ቀዳማይ ፈርስት ሃንድ ኢንፎርሜሽን። ካልኣይ ሳዋ እውን ከም ኣብነት ኣምፅአ ኣለኹ። ንኮሎኔል ደበሳይ ግደ በዚ ኣጋጣሚ እዚ የመስግኖ። ንሳዋ ጥራይ ዘይኮነ ንዓይ እውን ኣብ 75 ዓላሚየ እዩ ነይሩ ኣብ ማህሚመት ክስለፍ ከለኹ ማለት እዩ። ስለዚ እቲ ናይ ገድሊ ተመክሮ ናይ ታዕሊም ኣለዎ፣ ናይ ሳዋ ኣለዎ። ሕጂ እንታይ እየ ገይረ? ዋላ እውን ንወዲ ቀላቲ እውን ሚኒስተር ናይ ክስቶ ኢንተርቪው ኣግቢረ ኣለኹ። ምክንያቱስ ኩሉ ሻዕ ኣብ ምሕደራ ግጉይ ሓበሬታ ከተሕልፍ የብልካን። ምሕደራ ፋክት ክኸውን ኣለዎ፣ ቁኑዕ ክኸውን ኣለዎ፣ ጭቡጥ ክኸውን ኣለዎ። ምክንያቱ እቲ ዘየድሊ ሓበሬታ ከተሕልፍ ስለ ዘይብልካ። ስለዚ ነዚ ምርኩስ ብምግባር ምሕደራ ሓቂ ክኸውን ስለ ዘለዎ ነዞም ዝምልከቶም ኣካላት ንኩሎም መጽናዕቲ ገይረ እታ ስጉምቲ ወሲደያ ማለት እዩ። ጽቡቕ። ኣብ ትንተና ከመይ ተኸቲልካ? ንኣብነት ሕጂ ኩሉ ርእዮ ነይረ መጽሓፍ፣ ብቐንዱ ንሓደ ኣርእስቲ ምጺኻ እናተኣሳሰርካ ኢኻ ትገብሮ። ብፍላይ ኣብ ቀዳሞት ክልተ ምዕራፋት ከኣ ብዛዕባ ምሕደራ እንታይ እዩ፣ ስነ ፍልጠታዊ መዳዩ፣ እቲ ምስ ረቂቕ ክእለታቱ፣ ንባዕሉ መስርሕ ምዃኑ፣ ከይዲ ምዃኑ፣ ምክያድ ምዃኑ፣ ካልእን ኣምራት ገሊጽካ ኣለኻ እሞ፣ እስከ ብቐንዱ እውን እሱ እውን ስለ ዝተንጸባርቕ ምሕደራ ክንብል ከለና ሲ ከመይ እዩ ክንርድኦ ንኽእል? ሕጂ ምሕደራ ብሓፈሻ ብዛዕባ ምሕደራ ብዙሕ ክዝረብ ይኽእል። ምሕደራ ዘለካ ዓቕሚ፣ ዓቕሚ ሰብ ይኹን፣ መሳርሒታት ይኹን፣ ንዋት ይኹን፣ ካፒታል ይኹን ኣወሃሂድካ እቲ ሽቶ ኣብ ሽትኡ ንምብጻሕ እታ ክስታይ። ከይድካ ከይድካስ ምሕደራ እንድሕር ብቑዕ ኮይኑ ኣድማዒ እዩ። ምሕደራ ብቑዕ ተኾይኑ ከዓ ስሉጥ እዩ ማለት እዩ። ነዚ ስሉጥነትን ኣድማዕነትን ወይ ድማ ነቲ ዘለካ ሽቶ ንክትወቅዕ ሓደ ብቑዕ ምሕደራ ክህልወካ ኣለዎ። ብቑዕ ምሕደራ ከዓ ውፅኢቱ ዓወት እዩ። ሕጂ ነዚ እየ ክድህስሶ ኣብታ ቀዳመይቲ ቻፕተር ክድህስሶ ፈቲነ፣ ምስ ታሪኽና እውን ከዋህዶ ፈቲነ። ምክንያቱ ሓንቲ ካብተን ንኡሳን ኣርእስታት ናይ ናይታ መጽሓፈይ፣ እምንቶ ሰብ ምቕያር። ሕጂ ምሕደራ እምንቶ ሰብ ምቕያር። እምንቶ ሰብ ክትቅይር እንተ ደኣ ኮንካ፣ እቲ ምሕደራ ብቑዕ ክኸውን ኣለዎ። ብቑዕ ተኾይኑ ሓደ ምሕደራ፣ ኩሉ ስራሕ ስሉጥ እዩ። ቅሳነት ኣሎ ኣብቲ ትካል፣ ዕብየት ኣሎ ኣብቲ ትካል፣ ቀጻልነት ኣሎ ኣብቲ ትካል፣ ውህደት ኣሎ ኣብቲ ትካል። እዚ እቲ ብቑዕ ምሕደራ ዝበሃል እዩ። እዚ እንተሎ ጥራይ ከዓ ዓወት ክመጽእ ትኽእል። ደይ ብቑዕ ምሕደራ እንተሎ ከዓ በንጻሩ እዩ፣ በንጻሩ እዘን ክጠቕሰን ዝጸናሕኩ እዩ። እዚ ብሓፈሻ ነዚ ምስቲ እንታይ ከዛምዶ ፈቲነ፣ ንሕናስ ጽቡቕ ኣጋጣሚ ኮይኑ ታሪኽ ኣለና። ከምቲ ዓንተወይ ዝጠቐስኩልካ፣ ታሪኽ ህዝባዊ ግንባር ሓርነት ታሪኽ ዓወት እዩ። ክደግሞ ዋላ ተደጋጊምና እውን ክንመንዎ ይንኽእልን ኢና። ህዝባዊ ግንባር ሓርነት ኤርትራ ነቲ ሓያል ጸላእን ዝራያቱን ክስዕሮ ዝኸኣለ ፍሉይ ቅዲ ምሕደራን ጥበብን ስለ ዝነበሮ እዩ። እዚ ጥበብን ምሕደራን ካበይ ዝመጽእ? ኣነ ከማን ዝገርመኒ ማእከላይ ሽማግለ ወይ ድማ መሪሕነት ህዝባዊ ግንባር ሓርነት ኤርትራ ኣብ ሜዳ ኮይኑ ምስዚ ኩሉ ጸገማቱ ነዚ ቅዲ ምሕደራ ናይ መትከላት ምሕደራ ሓንጺጹ ብግብሪ ክትግብሮሲ ናይ ብሓቂ እዩ ትገርመኒ። ስጋ ሕጂ ከማን ጌና ክፍተሽ ዘለዎ ጉዳይ ኮይኑ ይስምዓኒ። ምኽንያቱ ኣብ በረኻ ኮንካ ከምዚ ዓይነት ፍሉይ ጥበብ፣ ፍሉይ ቅዲ ምሕደራ፣ ብቑዕ ምሕደራ ጌርኪ ኣብቲ ዝድለ ክንበጽሕ ምኽኣልናሲ፣ ነዚ እየ ክድህስሶ ፈቲነ ሕጂ። እዚ ሕጂ እንታይ ንምባል እዩ? መትከላት ናይ ምሕደራ ነይሩ ናይ ህዝባዊ ግንባር ኣብ ሜዳ። እቲ መትከላት ምሕደራ ንኣብነት ፖለቲካዊ ንቕሓት ንበል። ሓንቲ ካብተን እዚ ፖለቲካዊ ንቕሓት ናይ ተጋዳላይ ሰብ ክቕይር ክኢሉ። እዚ ከዓ ብዝተወደበ መልክዕ ዝተገበረ ብሃውሪ ዝመፀ ኣይኮነን። ሓንቲ ካብተን ዝዓበየት መትከላት፣ 11 መትከላት ኢለ መትከላት ምሕደራ ህዝባዊ ግንባር ኢለ ዝፅሒፈን ኣለኹ። ሓንቲ ካብኣተን ፖለቲካዊ ንቕሓት እዩ። እቲ ፖለቲካዊ ንቕሓት ንርእሱ ቀሊል ምሕደራ ኣይኮነን። ንሰብ ቀይሩ፣ ንሰብሲ ቀይሩ፣ ናይ ብሓቂ ቀይሩ። ህዝባዊ ግንባር እዚ ከዓ ብፍኑው ዝሰርሖ ዘይኮነስ ብዝተወደበ መልክዕ ሰሪሑ ነቲ ሰብ ፍሉይ ከም ዝቕየር ገይርዎ። እንታይ ንብል ነርና ኣብ ሜዳሲ፣ ድሕሪ ምስ ተቐየርና ማለት እዩ። ኦፍኮርስ ክስለፍ ከለኻ ሃገራዊ ናጽነት ኢልካ ጥራይ ኢኻ ትኸይድ። ኣብ ታዕሊም ጀሚርካ ምስ ኣተኻ ምስ ተጸንበርካ ኣብ ህዝባዊ ግንባር ሓርነት ኤርትራ ግን ኩሉ ዓይነት ፖለቲካ ስለ ትምሃር ፍሉይ ሰብ ኣብ ነገራዊ ሓይሊ ኢኻ ትቕየር። ዋላ ኣነ ዝብሎ ዝነበርኩ ክጠቅስ፣ ሕገ ተፈጥሮ ደኣ ዘይፍቅድ ኮይኑ እምበር ዋላ ሓንሳእ ተሰዊኤ ካልኣይ ተትፍጠርሲ ምተሰዋእኩላ። ስጋዕ ክንድኡ እዩ ሰብ ዝቕየር ነይሩ። ሕጂ ህዝባዊ ግንባር በቲ ፖለቲካዊ ንቕሓት ዘካየዶ ጎስጓሳት ማዕረ ክንደይ ሰብ ቀይሩ። ነዚ ካልእ ርእሰ ምርኮሳ እዩ። ርእሰ ምርኮሳ ከም ርዱእ ንውሰዶ መታን ግዜ ከይንወስድ፣ ርእሱ ንምኽኣል ከማን ህዝባዊ ግንባር ልክዕ ከምዚ ናይ መንግስቲ ኣሰራርሓ እዩ ዝኸይድ ነይሩ። ፋብሪካታት ገይሩ፣ ማካይን ሰሪሑ። ንኣብነት ኣነ መጓዓዝያ ነይረ። መጓዓዝያ 24 ሰዓት ይሰርሕ። ርእሰ ምርኮሳ ከዓ ንጥቀም ነርና። ኣብኡ ዝነበራ ማካይን ዝተፈላለያ እየን። ኩለን ግን ብሰንኪ ስፔር ይኹን ብሰንኪ ሳይ ጠጠው ትብላ ኣይነበረት። ኦፍኮርስ እተን ዝኣረጋን ምስቲ ኩነታት ጽርግየን እቲ ዕማም፣ እቲ ናይ ሎጂስቲክስ ዕማም ስካየድ ናይ ሕጂ እቲ ርእሰ ምርኮሳ ክንብል ከለናስ ኣብ ጋራጃት ይኹን እቲ ፋብሪካታት ይኹን እቲ ገይሩ ዝነበረ ህዝባዊ ግንባር ከምኡ እንተዘይገብር ክስታይ ኣይምኾነን ነይሩ። ካልእ እዛ ዕዮ ብጋንታ እዛ ቲም ወርክ ንብላ ኢና። እታ ሳልሰይቲ ክስታይ ቲም ወርክ እውን ናይ ብሓቂ ሰሪሕሉ እዩ። እዚኣ ምስ ባህልና ትተኣሳሰር ዶ? ናይ ብዙሕ ግዜ ኣብ ውዳበን እዚ ጋንታዊ ስራሕ ወይ ድማ ሓበራዊ ስራሕ ከም ጥሙር ክብርታትና ኮይና ትስምዓኒ እያ ሓደ ሓደ ግዜ። ምኽንያቱ ብእኩብ ይሓስብ ህዝቢ ኤርትራ። ማእቶት ከም ኣብነት እንተ ደኣ ርኢና፣ ወፈራ እንተ ደኣ ርኢና፣ ገለ እንተ ርኢና ሲ ሓደ ካብቲ ትውፊታትና ኮይኑ እውን ይስምዓኒ። ልክዕ። ምናልባሽ እቲ ጽሑፍ ቲም ወርክ ገለ ኢሎም ኣብ መጽሓፍቲ ስለ ዝጸሓፍዎ እምበር፣ ካብ ኣቦና ኣቦሓጎታትና ኣትሒዙ እስከ ሕጂ ኣብ ሕብረተሰብና ዝስራሓሉ ዘሎ እዚ ናይ ዕዮ ብጋንታ ወይ ቲም ወርክ ንብሎ ሲ ዝነበረን ዘሎን ዝቕጽልን እዩ። ኣነ እውን ነዚ እየ ከንጸባርቖ ፈቲነ። ነቲ ዘሎ ካብ ወለዶ ናብ ወለዶ ዝሓልፍ ዘሎ ሲ ኣብቲ ሕብረተሰብና እውን እስርሓሉ ስለ ዘሎ ብግብሪ እስርሓሉ እዩ። ኣብ ገጠራት እንተኸድካ ዋላ ኣብ ከተማ እንተመጺኻ ዋላ እቲ ምትሕግጋዝ ዝበሃል ንርእሱ እዚ እውን ሓደ ካብቲ ቲም ወርክ እዩ። ስለዚ እዚ ኣብ መጽሓፍቲ ሰፊሩ ምናልባሽ ቲም ወርክ ኢልና ካልእ ትርጉም ንህቦ፣ እዚ ዕዮ ብጋንታ ንብሎ ብትግርኛ ወይ ድማ ጋንታዊ ስራሕ ንብሎ ሲ ኣብ ሕብረተሰብና ዝነበረን ዘሎን ምዕቡል ባህሊ እዩ። ነዚ እውን ከንጸባርቖ ፈቲነ ኣብቲ መጽሓፈይ እውን ኣእትየ ኣለኹ። ካልእ ትመጽእ ተወፋይነት ኣሎ። ተወፋይነት ዘለካ ዓቕሚ ጌርካ ነብስኻ ደይምብቃዕ፣ ተዓጻጻፍነት፣ ሻድሻይ ዋንነት ኣሎ፣ ሻብዓይ ምእንጋድ ሓሳባትን ርእይቶታትን። እዚ መትከላት ናይ ህዝባዊ ግንባር እየ ዝጠቕሶ ዘለኹ። ቅድሚ ኲናት ይኹን ቅድሚ ስራሕ ይኹን ድሕሪ ስራሕ ገምጋም ምክያድ፣ ብነቐፌታዊ ዓይኒ ኩሉ ነገር ምግምጋም፣ እዚ እውን ነቲ ዕብየት ክስታይ ገይርዎ እዩ። ካልእ እዚ ንጸላኢ ብብረቱን ብንብረቱን ዝብል ብዙሕ ክስታያት ገይሩ። ካልእ ታሽዐይቲ ካብ መርፍእ ክሳብ መድፍዕ ዝብል እዚ እውን ብጣዕሚ ተሰሪሕሉስ ቀሊል ኣይኮነን። ብጣዕሚ ቀሊል ኣይኮነን። ኣዝዩ፣ ምኽንያቱ እቲ ምስ በልካ ኣብ ታዕሊም ኢኻ ዝትመሃሮ። ማዕረ ክንደይ ጥንቃቐ ክትገብር ከም ዘለካ። ካልእ ዓወትና ናይ ግድን ምዃኑ። መጀመርያ እቲ ምስ በልካ ኣብ ሰውራ፣ መጀመርያ ገድሊ ክንከይድሲ ናብ፣ ኦፍ ኮርስ፣ ካብ ኣስመራ እየ ወፅየ። 75። 75። ኣብ ንኸይድ ነርና ንታሕሊል ኣብ ሰሎሙና ተጋደልቲ ረኺብና። ሕጂ እዞም ተጋደልቲ ከይትውድኡልና፣ ተዓሊምናስ ላዕሊ መፀስ ኣምሓራ ኩለን ከይትውድኡን፣ መታን ተመሊስና፣ ደሓን ኪዱ፣ ኪዱ ጥራይ ከነትርፈልኩም ኢላ። ሕጂ ክትከይድ ከለኻ ሰውራ እቱ ምስ በልካ ኣብታ ታዕሊም ግን ቃልስና መሪርን ነዊሕን እዩ፣ ግን ዓወትና ናይ ግድን እዩ ትምሃር ማለት እዩ። ካልእ እዚ ሓበራዊ ዓወት ትበሃል፣ ዊን ዊን ንብሎ፣ ቅኒት ዓወት ንሓፋሽ። ሕጂ እዚ ኩሉ መትከላት ናይ ህዝባዊ ግንባርሲ ተሰሪሕሉስ፣ ኩሉ ተጋዳላይ ከዓ ከም መርሓ ጎደና ወሲዱ ተጠቒሙሉስ ተዓዊትናሉ። ሕጂ ካብዚ ዝዓቢ ምሕደራ የለን። ሕጂ ነዚ ስትራቴጂ እዚ ግን ብኸመይ ኢና ሕጂ ክንጥቀመሉ? ብኸመይ እዚ ስትራቴጂ ናብዚ ንምብፃሕ ስልትታት ኣድልየካ? ሕጂ እውን ኣብዘን ሕጂ ንመርሐን ዘለና ትካላት ክተኣታቶ ክኽእል ኣለዎ። ንዑ እየ ዝጉስጉስ ዘለኹ። ሕጂ እንታይ ንምባል እየ? ኣለና ታሪኽ፣ ታሪኽና ሕጂ ክንትግብሮ ኣለና። ኣብዛ ዓንተወይ ደምጻኻዮ እቲ ዝዓበየ ሰብ ምቕያር እዩ። ሕጂ ህዝባዊ ግንባር ኣብ ሓንቲ ማህደር ትብል ፕሮግራም እውን ዝሰራሕክዎ ነይሩ፣ 2008። ኤርትራውያን ጥራሕ ኣይኮነን ወይ ካብ ዝተፈላለየ ቀጸላታት ናይ ሕብረተሰብ ዝመጸ ጥራሕ ኣይኮነን ቀይሩ። እንተላይ ምስኡ ዝዋግኡ ዝነበሩ፣ ሸፋቱ ዝነበሩ፣ ካልእ ዕላማ ሒዞም ዝመጹ ቀይሩስ ኣጋዲሉስ ክሳብ ናብ መስዋእቲ ዘብጽሐሲ፣ ሕጂ እቲ ሓይሊ ናይ ምቕያር እዩ። ሕጂ ምቕያር ከኣ ስቕ ኢልካ ዝመጽእ ኣይኮነን፣ መስርሕ እዩ። ኣብ ምሕደራ ከኣ መስርሕ እዩ። ሕጂ ኣብቲ ዑደት ስርዓተ ምሕደራ ዝብል ናይ ኣገዳሲ ክፋል ናይ መጽሓፍካ እውን ኣሎ። እንታይ እዩ እቶም ቀንዲ ዑደት ናይ ስርዓተ ምሕደራ ኣብ ተመክሮናኸ ከመይ ተንጸባሪቑ? ሕጂ እንታይ ኢና ክንብል፣ ኣብታ ቀዳመይቲ ብክልተ ከፊለ ክምልሰልካ። እታ ቀዳመይቲ ዝበልካ ሰብ ምቕያር። ሰብ ምቕያር ቀሊል ኣይኮነን። ቀሊል ኣይኮነን። ህዝባዊ ግንባር ሓርነት ኤርትራ ከዓ ብመደብ እዩ ሰሪሕሉ። ከምዚ ብሃውሪ፣ ብዕድል፣ ብፍንው ዝመፀ ዘይኮነሲ፣ ፖለቲካዊ ምንቕቓሕ ነይርዎ፣ መፅሓፍቲ ይፅሕፍ ነይሩ፣ ካልእ ይፅሕፍ ነይሩ። ኩሉ እቲ መትከላት ምሕደራ እንተሪኢኻዮ፣ ሰብ ዝቕይርን ዝውድንን እዩ ነይሩ። ሕጂ ተሰሪሕሉ እዩ ማለት እዩ። ብኣብነት ምምራሕ ከዓ። ብኣብነት ምምራሕ። ቀዳመይትን ዝዓበየትን ሓይሊ ናይ ህዝባዊ ግንባር ሓርነት ኤርትራ እንታይ እያ? ኣብነታውን፣ ሓያልን ኣብነታውን መሪሕነት። ሓያልን ኣብነት፣ ክልቲኤን እየን። ሓይሊ ነይሩ፣ ኣብነታዊ መሪሕነት። ብቑዕ፣ ሓያል፣ ኣብነታዊ። ብግብሪ፣ ብግብሪ። ድሕሪ መራሒኻ ብግብሪ ዝመርሓካ ኮይኑሲ፣ ከመይ ጌርካ ኢኻ እስኻ ንድሕሪት ትምለሰሉ ኩነታት የለን። ሕጂ እዚ ሲ ክስታይ ኣይኮነን። ሕጂ ብታ ዑደት ስርዓተ ምሕደራ፣ እታ ማኔጅመንት ሳይክል ትበሃል እንድያ። እሳ ሕጂ ፍልይቲ እያ። ምኽንያቱ ዝኾነ ይኹን ትካል ዘይውጥን የለን። ወጢኑ ይጓዓዝ እዩ። ግን ኣርባዕተ ፒላርስ ኣለወን ኣብቲ ናይ ምውጣን። ምውጣን፣ ምትግባር፣ ምቁጽጻር፣ ስጉምቲ ምውሳድ። ሕጂ እዚኤን ከም ዕንክሊል ስርዓተ ምሕደራ ኮይነን ክትግበራ ክኽእል ኣለዎ። ከምዚ ክጠቕሰልካ ዝጸናሕኩ፣ ዝኾነ ትካል ዘይውጥን የለን። ክትግብር እውን ይብገስ እዩ። እቲ ዝዓበየ ጸገም ዘሎ ሕጂ ኣብ ምቁጽጻርን ስጉምቲ ምውሳድን። ምኽንያቱ ክትውጥን ኣለካ፣ ክትግብር ኣለካ፣ ክትቆጻጸር ኣለካ። ተቆጻጺርካ ከዓ ስጉምቲ ክትወስድ ኣለካ። ሕጂ እቲ ስጉምቲ እንታይ ማለት እዩ? እንታይ ተግቢርካ፣ እንታይ ኣይተግበርካን። ነተን ተግበርካየን ስታንዳርዳይዝ ጌርካ ትዕቅበን። ነተን ዘይተግበርካየን ከዓ ከም ሓድሽ ውጥን ጌርካ ክሳይ። ሕጂ እታ ዑደት ስርዓተ ምሕደራ ትበሃል ቀጻሊ ክትንቀሳቐስ ኣለዋ። ሓንቲ ካብዘን ኣርባዕተ ተጎዲላ ልክዕ ከምዚ ማኪና ጎማኣ ዝነፈሳ ክትንቀሳቐስ ኣይትኽእልን እያ እታ ትካል። ህላወ ይህልዋ። ግን ብዘይ ዘን ዑደት ስርዓተ ምሕደራ ካብዘን ኣርባዕቲኤን ሓንቲ ተጉዲላ ግን ክትቅጽል ኣይትኽእልን እያ። ስለዚ ሕጂ ሓደ ካብቲ ሳይንቲፊክ ማኔጅመንት ንብሎ ዋላ ኣብ ሙሉእ ዓለም ዝስርሓሉ ዘሎ እዩ። ጽቡቕ። ኣብቲ ሳልሳይ ምዕራፍ ምናልባት ብዛዕባ ተመክሮ ካይዘን ናይ ጃፓን እዩ። እዚ ድሕሪ ካልኣይ ኲናት ዓለም ብኸመይ መገዲ ኣድማዕነት ናይ ግዜ፣ ኣድማዕነት ናይ ስራሕ፣ ብዓቢኡ ድማ ምዕቡልን ምእኩልን ምሕደራ ተኸቲልካሲ ዓይነት ህይወትን ቁጠባዊ ዕቤትን ምርግጋጽ ዝብል ፍልስፍና ዝኸደ እዩ እሞ፣ ኣብዛ ሳልሳይቲ ምዕራፍ ተኸቲልካ ኣለኻ። እቲ ተመክሮት እውን ኣብ ትካልኩም እውን ብግብሪ ከም ዝፈተንኩሞን ምስቲ ናትና ከም ዘዛመድኩሞን ብሰፊሕ ገሊጽካ ኣለኻ። ካይዘን ከም ተመክሮ እንታይ እዩ? ምናልባት ንዘንብብዋ እታ መጽሓፍ ድሕሪኦም ብዕምቆት ክርእይዋ እዮም። ግን ብሕጽር ዝበለሲ እንታይ እዩ እቲ ካይዘን? እንታይ እዩ እቲ ምስጢር ዓወት ከ? ልክዕ መጀመርያ ኣብቲ ትርጉሙ ክንመጽእ፣ ፍልስፍና ካይዘን፣ ፍልስፍና እንዲ ኮይኑ፣ ፍልስፍና ኮይኑ፣ ፍልስፍና ካይዘን ሓደ ብልሓት ናይ ስራሕ ወይ ጥበብ ኮይኑ፣ ኣብ ተዋፊርካሉ ዘለኻ ስራሕን ማሕበራዊ ህይወትን ቀጻሊ ለውጥን ዕቤትን ምምጻእ ማለት እዩ። ቀጻሊ ለውጥን ዕቤትን። ካይዘን ማለት ቀጻሊ ለውጥን ዕቤትን ምምጻእ ማለት እዩ። ሕጂ እዚ ካይዘን ካብ ቋንቋ ጃፓን እዩ ዝመጽእ። ከይ ለውጢ ማለት እዩ፣ ዘን ከዓ ምዕባለ። ሕጂ እንታይ ንምባል እዩ ብሕጽር ዝበለ፣ ኣብቲ ተዋፊርካሉ ዘለኻ ስራሕ ቀጻሊ ለውጢ፣ ቀጻሊ ምዕባለ። ምኽንያቱ ናይ ወዲ ሰብ ሓንጎል ጌና ብዙሕ ነገር ክገብር ይኽእል እዩ። ኣብ ዝኾነ ስራሕ ከዓ ኩሉ ሻዕ ባይታ ናይ ለውጥስ ኣሎ። ሕጂ ነዚ ለውጢ እዚ ኣብ ግምት ኣእቲኻ ቀጻሊ ዕቤት ከተምጽእ እንተ ደኣ ኮንካ፣ እዚ ናይ ካይዘን ፍልስፍና ከተተኣታቱ ኣለካ። ሕጂ ከመይ መጺኡ ከም መበገሲ ክኾነና፣ ካብ ጃፓን እዩ ዝብገስ እዚ ካይዘን ዝበሃል ፍልስፍና። ድሕሪ ካልኣይ ኲናት ዓለም ጃፓን ኣብ ተዳኺሞም ነይሮም፣ ኣዝዮም ተዳኺሞም ነይሮም። ደፍሪዎ ፍርያት ይኹን ቁጠባኦም ይኹን ኣዝዩ ተዳኺሙ ነይሩ። ነዚ ምርኩስ ብምግባር ዓዶም ከማዕብሉ ካብ ሕቡራት መንግስታት ኣሜሪካ ክኢላታት ጸዊዖም። ክኢላታት ጸዊዖም፣ ስታቲስቲካዊ ምቁጽጻር ብሉጽነት ምሂሮሞም ክልቲኦም እቶም ክኢላታት፣ ደሓር ከተኣታትውዎ ፈቲኖም። ምኽንያቱስ ኣሜሪካ ከመይ ኢላ ቀዲማሃና? ሕቡራት መንግስታት ኣሜሪካስ ከመይ ኢላ ቀዲማሃና? ናታስ ኣሰር ተኸቲልናስ ክንምዕብል ኣለና ኢሎም መጺኦም። ተማሂሮም እታ ካብ ኣሜሪካ ዝወሰድዋ ትምህርቲ ምስ ኣበገስዋ ኣብ ሃገሮም ምስራሕ ኣብያ። ምኽንያቱ ዝኾነ ይኹን ካብ ደገ ተምጾ ምስ ክውንነትካ ተደየዛሚድካዮ ኣይሰርሕን እዩ። ንሕና እውን ምስ ክውንነትና ክነዛምዶ ኣለና። ድልድል ኣላ፣ ድልድል ዝበልካያ ደስ ዝበለትኒ ኣላ። ሕጂ እንታይ ገይሮም እቶም ጃፓናውያን ምስራሕ ክሰርሕ ስለ ዘይከኣለ እቲ ካብ ኢምፖርት ዝገበርዎ ክልሰ ሓሳብ ማለት እዩ፣ ናቶም ፍልስፍና ካይዘን ትበሃል መስሪቶም። ካይዘን መስሪቶም። እዚ ካይዘን ሕጂ ናይ ብሓቂ ሰሪሖምሉ። ሰሪሖም ክዕወቱ ክኢሎም። ኣብቲ እዋን እቲ ሲ ዓቕሚ ናይ ክትወዳደር ከሎ ናይ ጃፓንን ናይ ኣሜሪካን ሓደ ብልዕሊ ትሽዓተ እዩ ነይሩ። ትሽዓተ ኣሜሪካ ሓንቲ ሳቶም። ሕጂ ግን እንታይ ክገብሩ ጀሚሮም? ነዚ እዮም ሕጂ ክቕይርዎ ኢሎም ፈቲኖም፣ ካይዘን ኣተኣታትዮም ሰሪሖምሉ፣ ሰሪሖም ከዓ ተዓዊቶምሉ። ተዓዊቶምሉ። ብድሕሪኡ እውን ምዕራባውያን ክመሃሩ መጺኦም። ስለምንታይ ጃፓንስ ድሕሬና ነይራስ ቀዲማሃና ኢሎም ክመሃሩ መጺኦም። ክመሃሩ መጺኦም ከዓ እቶም ምዕራባውያን ይኹኑ ዋላ ኣሜሪካ ካይዘን ካብ ጃፓን ወሲዶም ኣብ ዓዶም ከተኣታትውዎ ፈቲኖም። እሳቶም ከዓ ክዕወትሉ ይከኣሉ። ክዕወትሉ ስለ ዘይከኣሉ ምስ ክውንነቶም ኣዛሚዶም ከዓ ምዕራባዊ ካይዘን ኢሎም ከዓ ቀይሮም ክስታይ ገይሮም። ሕጂ እዚ ካይዘን ዝበሃል ፍልስፍና ዳርጋ ንጃፓን ካብ ባዶ ተበጊሳ ንዝለዓለ ከተብጽሕ ዝኸኣለት መስርሕ ወይ ንባብ ፍልስፍና እዩ እዚ። ብጣዕሚ ከዓ ተዓዊቶምሉ፣ ኣብ ሙሉእ ዓለም ከዓ ተዘርጊሑ ኣሎ፣ ይስርሓሉ ኣሎ። ብዙሕ ከዓ ተዓዊቶምሉ ኣለዉ። ሕጂ ኣብ እዛ መጽሓፍካ ኣብ ግብራዊ ስራሕ ዝያዳ ከመይ ገይራ ሓንቲ ትካልሲ ንዘለዋ ጸጋታት ብኣድማዕነትን ብብቕዓትን ትሰርሓሉን ተመሓድሮን፣ ቀጻሊ ዕቤትን ለውጥን ከኣ ክህልዋ ከም ዝኽእል እያ ዝብል እሞ፣ ሕጂ ኣብኡ እውን ናይ ቶዮታ ኣምጺኻ ኣንቶይ ገሊጽካ ነርካ፣ 88 ዓመት እዮም ገይሮም ዘለዉ። ከም ዕድመ ቀሊል ኣይኮነን። ናብ ሓደ ዘመን ገጹ ከይዱ ኣሎ። ድሕሪ ካልኣይ ኲናት ዓለም እቲ ሰውራ ኢንዳስትሪ ዝነበረ ሲ እንተ ደኣ ርኢናዮ፣ ዓበይቲ ኩባንያታት ኩለን ዳርጋ ብዝተፈላለየ ምኽንያት ገሊአን ጠፊሸን፣ ገሊአን ቀይረን፣ ገሊአን እየን። እዚኣ ግን ትቕጽል ዘላ ምሕደራ እያ፣ ከም ዓወት እዩ ከዓ ዝግለጽ። እሞ እንታይ ነይሩ እቲ ምስጢር? ሕጂ ኩባንያ ቶዮታ ከምዚ እዚ 88 ዓመት መጀመርያ ክብገሱ ከለዉ ኣብ 1937 ተበጊሶም። ሽዑ ኣብ ዓመት 20 ማኪና ጥራይ ኣፍርዮም፣ ዓመት ሙሉእ። ሕጂ ኣብዚ እዋን እዚ ኣብ ዓመት 12 ሚልዮን ሓባ ሰሪሖም ይሸጡ። 12 ሚልዮን። 12 ሚልዮን ሓባ። 12 ፋብሪካታት ኣብ ገዝኦም ኣብ ዓዶም ኣሎ። ኣብ 22 ሃገራት ከዓ 54 ፋብሪካታት ኣለዎም ካብ ዓዶም ወፃኢ። ከምዚ ናህና ከዓ ኣብ 174 ሃገራት ወከልቲ ኣለዎም። ሕጂ ኣዝዩ ሰፊሕ ካምፓኒ እዩ። ይኹን እምበር ቀጻሊ ከዓ ዕቤት እዩ ደምፅእ። ሕጂ እቲ ፍልስፍና እዩ። እቲ ፍልስፍና ዝጥቀመሉስ ኣዝዩ ምዕቡል እዩ። እንታይ ንምባል፣ ሓደ ካብቲ ንዕኦም ዘዕብዮም ካይዘን እዩ። ካልእ እውን እዚ ስርዓተ ፍርያት ቶዮታ ዝበሃል፣ ቶዮታ ፕሮዳክሽን ሲስተም ዝበሃል ኣሎ። እሱ ሕጂ ንዕኡ 20 ዓመት እዮም ወሲዶሞ። እዛ ቶዮታ ፕሮዳክሽን ሲስተም ንዓኣ ክሰርሑስ 20 ዓመት ወሲዳ ኣሎ። እታ ፍልስፍና እያ፣ ናይ ካይዘን ኣካል ናይ ካይዘን እያ። እንታይ ሕጂ እቲ ምስጢር ዓወት ኢለ ምናልባሽ ኣብኡ ብዝርዝር ተጠቒሱ ኣሎ። ዋላ ንሕና እውን እንታይ ክንመሃረሉ ንኽእል ኣብታ መፅሓፍ መወዳእታ መበል 11 ቻፕተር ሰፊሩ ኣሎ። ሰብ ዘማእከለ ይሰራርሖ። ንሕና ንኹልሶም፣ ንሕና ህዝባዊ ግንባር ደሓን፣ ህዝባዊ ግንባር ሰብ እያ ትቕይር ቅድም። ሰብ ቀይራ እያ እዚ ኩሉ ተዓዊታ። ኩሉ ሻዕ ከነስምረሉ ዘለና። ኣብቲ ናቶም ክመፅእ ከዓ ሕጂ ንሕና ቅድሚ ማኪና ምስራሕና ሰብ ኢና ንሰርሕ እዮም ዝብሉ። ሰብ እዮም ዝሰርሑ በቃ። ናይ ብሓቂ ሰብ ዘማእከለ የካይዶም። ኣኽብሮት ኣሎ፣ ሰብ ኣሎ፣ ኩሉ ስርሖም ሰብ ዘማእከለ እዩ። ምክንያቱ ብደይ ሰብ ዝኾነ ነገር ክግበር ኣይክእልን ዝብል እምነት እዩ ዘለዎም። ከምኡ ስለ ዝኾነ ሕጂ ኣብ ኩባንያ ቶዮታ ሰራሕተኛታት ናይ ኩባንያ ቶዮታ ላይፍ ኤንድ እዮም። ስጋዕ ጥሮታ ዝወፅስ ዝወፅእ የለን። ኩሉ እዩ ሰብ። ምክንያቱ ክብረት ኣሎ፣ ገለ ኣሎ፣ ኩሉ ነገር እቲ ሰራርሖም ሲ ስልጠና ህቡ፣ ሰብ ይቕይሩ፣ ከም ዝብለካ እቲ ፍልስፍና ልክዕ ከምዚ ትእዛዛት ናይ ገለ ልክዕ ይቕበልዎ እዮም። እቶም ናይ መስረቲ ፍልስፍና ሕጂ እንታይ ይብሉ ናቶም ናይ መስረቲ ፍልስፍና ንዝሓሸ ፅባሕ ሎሚ ስራሕ። ኩሉ ሻዕ ለውጢ ኣሎ። ኣብ ቦታ ሓቀኛ ውሳነ ቅድሚ ክትወስድ ኣብ ቦታ ስራሕ ከይድካ ኣፅንዕ። ለውጢ ዘይተርፍ እዩ። ገለ ዝብል ክስታያስ ብዙሕ ክስታያት ኣሎ። ብዙሕ ኣምራት ኣሎ፣ ደኣምንሉ። ልክዕ ከምዚ እቲ ናይቶም መስረትቲ ፍልስፍና ዋላ እዚ ቅድሚ ሰሙን ዝተቆፅረ ኣብታ ትካል እሰን እዩ ደኣምን። ኣሚኑ እዩ ዝኸይድ። ሕጂ ልክዕ ከም ሓደ ሰብ ኮይኖም እዮም ዝኾኑ። እቲ ስርዓት ሓበሬታ ዘመሓላልፍዎ ኣዝዩ ምዕቡል እዩ። ዋላ ንዓና ሕጂ ከሕልፎ ኣለዎ። ምስቲ ካብኦም ንዕድጎ ንሕና እተን ካልኦት ዝዕድጎን ፍልልይ ክህሉ ይኽእል እዩ። ግን እሳቶም ዋላ ዕዳጋ እውን ኣይፍንፉንን እዮም። ብዝተኻእለ መጠን ኣሎ ዝበሃል ሓበሬታታት እዮም ዘመሓላልፉ። ልዕሊ ኩሉ ስልጠና፣ ትሬኒንግ ሰንተር ኣብ ኩሉ ኣሎ። ቀጻሊ ኣለዎም። ካልእ ከዓ እታ ዝዓበየት ናቶም ኣሚኖም ዝሰርሑላ ኣብ በፂሕናዮ ዘለና ዕጉባት ኣይኮናን። ካብዚ ንላዕሊ ክንሰርሕ ክንክእል ኣለና። እዚኣ እዮም ዝብሉ። ሕጂ 12 ሚልዮን ሓባ ኣብ ዓመት ሰርሑ ኢልና። ጌና ግን ዕጉባት ኣይኮናን። ኣብ በፂሕናዮ ዘለና ዕጉባት ኣይኮናን። እዚኣ ሕጂ ኩሉ እዚ መንፈስ እዚ ከይድካ፣ ከይድካ፣ ከይድካ ግን ሰብ ዘማእከለ ይስርሑ። እዚኣ እያ እታ ምስጢር ዓወት። ዝስጎግ የለን ሰራሕተኛኡ። ኩሉ ሻዕ ስጋዕ መዋእል እዩ ዝሰርሕ። ብኸምዚ እቲ ምስጢርካ ብዙሕ እዩ። ማሕባብሎ እሞ። ሕራይ፣ ኣቶ ግርማይ፣ እዚ መጽሓፍ እዚ ንኸተሰናድኦ፣ ብዘይካ እቲ ውህሉል ድምር እኩብ ኣብ ገዛእ ርእስኻ ዝነበረን ዝሰራሕካሉን ተመሓደረሉን ዘለኻ፣ ነዚ መጽሓፍ እዚ ንኸተሰናድእ ክንደይ ግዜ ወሲድልካ? እቲ ዝዓበየ ብድሆኻ ኸ እንታይ ነይሩ? ሓደ፣ እወ፣ ምስራሕ ኣዝዩ ከቢድ እዩ። መጽሓፍ ከም ዘቀሊል መስለኒ ነይሩ ክትብገሰሉ ከለኻ። ተመክሮ ስለ ዘይብለይ ቅድም ከጽንዕ ጀሚረ። How to write a book ከመይ ገይረ እየ ዘጽንዕ። ድሕሪኡ መጽናዕቲ ክገብር ፈቲነ። ኩሉ ኮታስ ከምቲ ዓንተወይ ኣብቲ መእተዊ ዝበልክዎ ብዛዕባ ምሕደራ ክዛረብ እንተ ደኣ ኮንካ ሓቂ ክኸውን የብሉ፣ ከተጋጊ የብልካን ሰብ። ነዚ ሕጂ ንምርኩስ ብምግባር ኣዝዩ ከቢድ እዩ ነይሩ። ብውሕዱ 3 ዓመት ወሲድለይ። እዚ እውን ምትብባዕ ናይ ንኣብነት በዚ ኣጋጣሚ ንጀነራል ስብሓት ኤፍሬም ከመስግኖ ዝደሊ። ሓደ ካብቲ ኩሉ ሻዕ እንታይ እዩ ዝብል ነይሩ እሱ፣ እዚ ባህሊ ናህናን ናይ ጃፓናውያን ሲ ተመሳሳሊ እዩ። እዚ ኩባንያ ቶዮታ ዝጥቀምሉ ዘለዉ ኣገባብ ኣካይዳ ኣብ ዓንበርበብ እውን ርዒምኩሞ ዘለኹም ኣብዚ ክስራሓሉ ዝኽእል ኩነታት ፍጠር ዓይነት እዩ። መምርሒ ናይ ወዲ ኤፍሬም ከዓ ልዙብ እንድዩ። ብኡ መሰረት እውን እቲ ናቱ ድፍኢት እውን ነይሩ። ካልእ እውን ዘለኒ ተመክሮ ከዓ ስለምንታይ ዘየካፍል። ልዕሊ ኩሉ ከዓ ከምቲ ዓንተወይ ዝበልናዮ ኣብ ሓደ ሃገር ዕብየት ክመፅእ እንተ ደኣ ኮይኑስ ኩሉ ኮንትሪቢዩት ክገብር ኣለዎ። ድምር ናይ ሓደ ሃገር ዝዓቢ ድምር ናይ ውልቀ ሰባት ንጥፈት፣ ናይ ትካላት፣ ናይ መንግስቲ፣ ናይ ኩሉ ተደሚሩ እዩ ሓደ ዓመት። ሕጂ ንእሽተይ ዋላ እጃም ተበርኪተሲ ምቕልልቲ ተራ ክህልዋ ክእል እዩ ካብ ዝብል ተበግሶ ነቲ ዘለኒ ተመክሮ ከመሓላልፍ ኢለ፣ ዛትስ ዋይ ከማን ኣብታ ናተይ ህያብ ኢለ እያ ዘለኹ፣ ነቶም ንሃገር ዘማዕብሉ ንዕኦም ኢለ ተወፍዮም ዝሰርሑ ዘለዉ ኢለ ገይረያ ዘለኹ። እሞ ተመክሮይ ከመሓላልፍ እየ ጽሒፈያ። ጽቡቕ። ኣብ 3 ዓመት ነዊሕ መስርሕ ሓሊፍካ ኣብ ኣንበብቲ ብፂሕካያ ኣለኻ። ታርጌትካ ከ መን እዮም? ሕጂ እዚ መፅሓፍ እዚ በቲ ሓደ ታሪክ ትረኽበሉ፣ በቲ ሓደ ፍልስፍና ኣለዎ፣ በቲ ካልእ ምሕደራ ትፈልጥ፣ ተዛምድ፣ ብዙሕ ፅባቐ ነገር ኣለዎ። ልዕሊ ኩሉ ከዓ ኣነ መን እየ? ኣብ ስራሕ እንታይ ይገብር ኣለኹ? ካብ ትማሊ ሎሚ እንታይ ለውጢ ኣለኒ? ፅባሕ ንክዓቢ ኸ እንታይ ክገብር ኣለኒ? መገምገሚ እየ እንታይ እዩ ዝብል ብሰፊሕ ኣለዎ። ነብስኻ እንዳእተኻ እንተ ደኣ ፈቲሽካያ፣ ብዓብዪ ግን ተጠቀምቲ ናይዛ መፅሓፍቲ መን እዮም ኢልካ ትምኒ? ሕጂ ምሕደራ ሓፈሻዊ እዩ። ወላ ኣነ ቀፃሊ ዕብየት ንግዳውያን ትካላት ንንግዳውያን ትካላት ዘተኮረ ይኹን እምበር ንኩሉ እዩ ዝሰርሕ መከራ። ዋላ ደይ ንግዳውያን ትካላት ክሰርሕ ይኽእል እዩ፣ ኣብ መንግስቲ እውን ክሰርሕ ይኽእል እዩ፣ ኣብ ኩሉ ክሰርሕ። ማኔጅመንት ሲ ዩኒቨርሳል እዩ። ሕጂ ኣነ ቤዚካሊ መሰረቱ ናተይ ታርጌት ንግዳውያን ትካላት እዩ። ይኹን እምበር ንግዳውያን ትካላት ጥራይ ዘይኮነስ እዚ ብዚ ዘሎስ እተን 11 ምዕራፋት ኣብዚ ዘለዋ ወሬታ ንኩሉ እዩ ዝሰርሕ። ንኩሉ እዩ ዝሰርሕ። ኣብ መንግስቲ ዘሎ ክሰርሕ ይኽእል፣ ኣብ ዘይንግዳውያን ትካላት ክሰርሕ ይኽእል፣ ኣብ ሕብረተሰብና ክሰርሕ ይኽእል፣ ብዓብይኡ ከዓ ኣብ ንግዳውያን ትካላት ክሰርሕ ይኽእል እዩ። ፅቡቕ። ዛጊት ረኺብካያ ዘለኻ መልሰ ግብሪ እንታይ ይመስል? መቸስ ከም ተመክሮ ናይ በኹሪ መፅሓፈይ ስለ ዝኾነ ናይ ተመክሮ ሕፅረታት ኣሎ። ኣብዚ ኣጋጣሚ ከመስግኖም ዝደሊ ብዙሓት ኣለዉ። ሓደ ካብኣቶም ዶክተር ኣቤል ሃብተማርያም እዩ። ምክንያቱ ምስ ፀሓፍክዋ ሲ ከምቲ ሓንቲ ወይ ዝበልክዎ ከጋጊቡለይ ሰብ ብሞያዊ ዓይኒ ኣነ ብተመክሮ ኦፍ ኮርስ ቀዳማይ ዲግሪ ኣብ ናይ ምሕደራ ኣለኒ። ይኹን እምበር ምስ ፀሓፍክዋ ሲ ደየድሊ ሓበሬታ ክሕልፍ ሲ ናብ ዶክተር ኣቤል ሃብተማርያም ከይደ ኣይንፋለጥን ኢና ተቐቢልኒ። ኣነ ከምዚኣ ከምዚኣ ደኣ መሰልኩ እየ፣ እዚኣ ክትፍትሸለይ ደልየ፣ ክትርእየለይ፣ ኤዲት ክትገብረለይ። ምናልባሽ ናይ ተመክሮ ኣለኒ፣ እቲ ተመክሮ ግን ዋ፣ ፅቡቕ መሪፅ ካልእ ዓይንኻ ምርኣዩ ፅቡቕ። ብዓይንኻ እሶም ከዓ ነዊሕ ግዜ ፅቡቕ መሪፅካ። ኣነ ብምሕደራን መሪሕነትን ዶክተሬት ዲግሪ ኣለኒ። ስለዚ ፅቡቕ መሪፅካ። 3 ወርሒ ምስኡ ኮይዳ ፅቡቕ ዝኾነ ኣሪምኒ ማለት እዩ። ሕጂ ኢንፑት ናይ ብዙሓት እውን ኣለዉ፣ ናይ ብዙሓት ኣለዉ። ኣብቲ መፅሓፍ እውን ጠቒሰ ኣለኹ። ብዝኾነ ግን እቲ እንታይ መልሰ ተግባር ረኺብካ ዝብል ሕቶ ፅቡቕ ዝኾነ ክስተያት ኣለኒ። ኣብ ኩሉ ሲ ትሰርሕ ኮይና፣ ኣብ ምሕደራ፣ ኣብ መንእሰያት ድሮ እውን ክጉስጉሰላ ጀሚረ ኣለኹ። ኢንተርቪው ገብረላ፣ ባ ኢንተርቪው እኳ ዘይኮነስ ገለ ካብዚ ሰሚናራት ክገብር ጀሚረ ኣለኹ። ዓዲሞምኒ ብዙሕ ክሳያት ገብር ኣለኹ። ብዝኾነ እቲ ናታ መልሰ ተግባር ከዓ ብጣዕሚ ፅቡቕ ኣሎ። ፅቡቕ። ንእግረ መገድና ኣገባብ ኣናብባ ከመይ ክኸውን ኣለዎ ትብል? ሕጂ እዚ ከም ሓደ ትረኻ ዛንታ ኣይኮነን። ክልተ ሓሳብ እዩ። ክልተ ሓሳብ ብዛንታ ዝተሃንፀ እዩ፣ ስጋ ዝለበሰ እዩ እሞ ከመይ ገይሩ እዩ ደንብባ እዛ መፅሓፍካ? ፅቡቕቲ ሕቶ። ከመይ ገይሩ እዩ ደንብባ? ፅቡቕቲ ሕቶ። ሕጂ እንታይ እቲ ነገር፣ ኩሉ ሻዕ ሓደ ከተንብብ ከለኻ ምስቲ ኩንነትካ ኣዛሚድካ ከተንብብ ኣለካ። እንዳ ክስቶ ተገይሩ እሞ እንዳ ክስቶ ክግበር እዩ ክትብል የብልካ። ከተንብባ ከለኻ ኩሉ ሻዕ ናትካ ኖት ክትህልወካ ኣለዎ። ካብኡ ኖት ትወስድ። ድሓር ምስ ኩንነትካ ከተዛምዳ። እንዳ ክስቶ ስለ ተገብረ ዳይሬክት ንሕና ክንገብሮ ኢና ኢልካ እንድሕር ፈቲንካ ምስቲ ኩንነት፣ ምክንያቱ እቲ ደረጃ ምዕባለ ናይታ ትካል፣ እቲ ኩንነት ናይታ ትካል በፂሓቶ ዘላ ወይ ናታ ኩሉ ኩሉ ምስ ኩሉ ኩንነትካ ኣዛሚድካ ኢኻ ክትትግብር ዘለካ። ግን ሙሉእ ብሙሉእ ክትግበር ዝኽእል እዩ። ልዕሊ ኩሉ ከዓ ኮሚትመንት ትሓትት፣ ልዕሊ ኩሉ ከዓ እምነት ትሓትት። ምክንያቱ እንታይ እያ እታ ሕቶ፣ ኣብታ ሓንቲ ምዕራፍ ሲ ኣፈታትሓ ግድላት ትብል ኣላ። ሕጂ ሸሞንተ ደረጃታት ኣፈታትሓ ግድላት ኣሎ። ኩሉ ሻዕ ግን እንታይ ክትኣምን ኣለካ? ሽግር ከም ዘሎ ኣብቲ ገዛ ክትኣምን ኣለካ። እንታይ እዮም ዝብሉ እዞም ኩባንያ ቶዮታ? ሽግር የብለይን ዝብል ሰብ እሱ እዩ ሽግር ናይታ ትካል እዮም። እሱ እዩ ሽግር እዩ። ቅድም ሽግር ከም ዘሎ ክትኣምን ኣለካ። ሽግር ከም ዘሎ ኣሚንካ ኻ ነቲ ምዕባለ ከተምፅእ ትኽእል። ንኣብነት ኣብታ ናይ ካይዘን ክመልሰካ፣ ሓንቲ ፋብሪካ ኣብነት ንውሰድ። እዛ ፋብሪካ እዚኣ እኹል ዓቕሚ ሰብ ኣለዋ፣ እኹል መሳርሒ ኣለዋ፣ እኹል ባጀት ኣለዋ፣ ኩሉ ካፒታል ኣለዋ። ኣብ ወርሒ 1000 ከተፍሪ ዝግብኣ 700 ወይ 800 እንተፍርያ ገለ ፀገም ኣለዋ። ሕጂ ነዚ ሕጂ እዚ እቲ ኣፈታትሓ ግድላት ሸሞንተ ደረጃታት ኣለዋ። እንታይ ሕጂ ቅድም ግን እንታይ ቅድም እቲ ክትኣምን ኣለካ፣ ሽግር ከም ዘሎስ ክትኣምን ኣለካ። ድሓር ነቲ ሽግር ንምፍታሕ ከዓ ደረጃታት ኣሎ። ሕጂ ብዚ ዘሎ ተፃሒፉ ዘሎ ደረጃታት ካብ ቶዮታ ተወስደ እዩ። ናተይ ፍታሕ፣ ናተይ ክስታይ ኣይኮን፣ ዳይረክት እየ ተርጒመዮ ዘለኹ። ግን ሸሞንተ ደረጃታት ኣሎ። ሕጂ ኩሉ ሻዕ ኣብ ግምት ከነእቱ ዘለና እንታይ እያ? እቲ ሽግር ከም ዘሎ ምእማን፣ ልዕሊ ኩሉ ከዓ ሓለፍቲ ብዛዕባ እዚ ቅድመ ግንባር ኮይኖም ነዚ ኣሚኖም እሶም እዮም ነቲ ክሳብ ክቕይርዎ ዝኽእሉ። እሞ ኣብ መወዳእታ እዚኣ ቀዳመይቲ መፅሓፍካ ድሮ ናብ ኣንበብቲ በፂሓስ ኣብ ዝሓለፈ ዓመት በሎ ዳርጋ ናብ ሓደ ዓመት ከይዱ ኣሎ፣ ልዕሊ 10 ወርሕን ገለን ኣሕሊፋ ኣላ ናብ ዓመቱ ገፃ። ቀዳመይቲ መፅሓፍ እያ። መፅሓፍካ ሓንሳብ ምስ ጀመርካ ደው ኣይብልኒ። ካልኣይቲ መፅሓፍካ እንታይ ትሓስብ? መፃኢ መደብካ እንታይ እዩ? ከምዚ ዝበልካዮ ኣብ ዝተፈላለየ ትካላት ኣብ ዝተፈላለየ ከድካ ብኣካልን ብመፅሓፍካን ተመክሮኻ ምስግጋር ሓደ መገዲ እዩ። ካልኣይ ፍርያት ግን ሰብ ይፅበ እሞ እንታይ ክንፅበ ኢና ካባኻ? ሙሉእ ብሙሉእ ክንበባፃዕ ከሸግረኒ እንተዘይኮይኑ ብዙሕ ሰብ ደንበባ በጃኻ ካልኣይቲ ትብል። ዋላ ነዚኣ ክፅሕፍ ዘገደደኒ ከማን ቅድሚ ሕጂ ኣብዚ ሓዳስ ኤርትራ ገለ ፅሕፍ ነይረ። ሕጂ ዋላ ዘይፈልጡኒ ሰባት መፁ ኣብ ሓዳስ ኤርትራ ምስ ኣንበቡ እቲ ናተይ ኣርቲክልስ፣ እንድሕር ከም ዘለካ ስለምንታይ መፅሓፍ ዘይፅሕፍ ገለ ዝብል። ሕጂ ነዚኣ ምስ ኣንበቡ ከዓ ብዙሓት ሰባት ድገም ኢሎም። ሕጂ ክደግም እንተኮይነ ክብደት ኣለዎ፣ ግን ዕድመ ተሂብኒ ክፍትን እየ። ንሕና እውን ዓወትካ ኢና ንምነ። መፅሓፍካ ኣብ ከምቲ እምነታ ማለት እዩ ቀፃሊ ዕቤትን ለውጥን ወይ ድማ ምዕባለን ክትፈጥር ተስፋ ንገብር። ኩሎም ተጠቀምታ ድማ ተገልጊሎም ገዛእ ርእሶም ለዊጦም ሃገሮም ክሃንፁን እጃም እውን ክህልዎምን ተስፋ ኣለና። ስለቲ መቕሉል ሓበሬታኻ ግን ብስም ተኸታተልቲ መስግነካ፣ የቐንየልና። ኣነ እውን የቐንየለይ። ዝኸበርኩም ተኸታተልቲ ንሎሚ ዘዳለናዮ መደብ በዚ ንዛዝም። ከም ሎም ብካልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።